راديو إيرنا زخبر سلامتنا تقبلوا أبستفلالي كورنات عالم كوينكم نمدبات راديو إيرنا أتكتاتلو زخبركم سمعتنا نايلومي سوني 10 تتقمتي كل تشحن إسران حدن فنوري ديرنا كموترو بزينا يجمر فلما أرستاتو أب تقراي أبزركب معسكر سدتنيات تعقيوام زنبرو 12 إرتراوين تجاويهم أب كارتوم وتهدراو علواخ كايد زرقفو أشعة السودانوين سلف كايدوم بريزيدنت تركي نفس هاجرات أفريقيا كبتسحيو هذه إذاعة إيرنا هنا إذاعة إيرنا الدولية على توزينا أب تقراي أبزركب معسكرات تعقيوام زصنحو 12 إرتراوين سدتنياتات سوليخوم بزأتو عطقات كم ستجاويو كوميتين ودبتن سلام وصل في إرتراوين سدتنياتات كب أديس آبا حبيروم اتمو ب12 مسكرم ستجاويو إرتراوين هلواتهم كساب حج خفلت كم زي كآل زحبرو مقربو من أولات تا كوميتين زخونو مرجيتا سلمون تسفى مريمن قدي تسفازقن أبتو معسكرات تحت تسلالو UNHCR استمزقبون نايزخون يخون بوليتيكا وتساق زين بارو من مخانوم أسميرومولو كابتوم ستجاويو 12 إرتراوين سدتنياتات زاقي تاسماتوم ترخيبو خابزلو دانييل عقبازقن هايلزق في السهاتينن كاب معسكر ميعيني مكونن ترق أقدمو قدم معناو أم معسكر شمال باز نبره سامن أرونن استوهلو سما بوتاتوم زي رخبنا يودما كاب معسكر عد حرشيهم كونتات معسكر سدتنياتات إرترا أبكل التقراي أغالبو محبر سبسل السانة بزيكاتي أنسلالي وزرلو كبير سنة مقبن مسارتاو حكمنا أقلقلوتاتن قداي زمتان مجوي تعتقاتون يخون مهلاو وتوم كل التقبالات كوميتة أتحساسيبهم أبت معسكرات سوليخون بمئتاو إرتراوين سدتنياتات زجاويو من النتوم بنتصور كفلت أكوانت زي كألا عتقات حوحات كخوني يخوليهم زبلت إرتارتات كنالو እቶም ኣባላት ኮሚቴ ኣብ መወዳእታ ፌደራላዊ መንግስቲ ኢትዮጵያ ብወገኑ ድሕነት እዞም ግዳያት ኮይኖም ዘለዉ ኤርትራውያን ስደተኛታት ክሕሎ ናብ ውሑስ ቦታ ንምስጋሮም መንገድታት ክኸፍት ከምኡ ድማ ኣብ ሕብራት ሃገራት ጉዳይ ስደተኛታት ዝኸተሞ ውዕል ከኽብርን ኣብ ግብሪ ክውዕልን ንላቦ ኢሎም እዚ ከምዚ ኢሉ እንከሎ ብ17 ሓምለ 2021 ዓመተ ምህረት ብናይ UNHCR ተወዲቡ 54 ኣደ ቆልዑን ህፃናትን ዝርከብዎም ኤርትራውያን ስደተኛታት ካብ ክልል ትግራይ ማዓስከር ስደተኛታት ሕንፃፅን ሽረን ናብ ክልል ዓፈር ናብ ዝርከብ ማዓስከር ስደተኛታት ባርሓለን ምቅዓዞም ኣብ ዝነበረ መስርሕ ኣታኽልቲ ኣብርሃለይን ሙሉጌታ የማንን ዝተባህሉ ኤርትራውያን ብዕጡቃት ካብ ዕቋይ UNHCR ተፈልዮም ናብ ዘይተፈልጠ ቦታ ምስ ተወስዱ ክሳብ ሕጂ ድሃዮም ከም ዘይተፈልጠ ንቤተሰብ ግዳያት ብምጥቃስ ካልኦት ምንጭታት ካብ ኣዲስ ኣበባ ናብ ሬድዮ ኢሮና أبزل أخو حبريتا عملكيتهم رئيس كتما سودان أبزخونة كارتوم نمسرح مسجار ناب ديمقراطية نمقوامن وتهدراو علواك كايد نمدقافن أشح السوات سلام وسلفي أكايدهم اتم بقدم 16 تقمتي أب قطر بيت منقس استأخاخبو سلفنياتات بجنرال عبد الفتاح البرهان زمراح وتهدراو قجلة نايتبولو ألاوي بيت مخر سودان زفلت أكال منقستي علوا بمكياد سلطان ملوك بملوك كوكوت أتصارو زتوعيو مسجاكري منقست زأتو مبسعتات يتكبرن زبل سمعتات كم زلهم جرحو أتوم سودانوين وتهدراو منقستي أبسلطان كمتس خمس داليو مزتفلاليو ميدياتات أبزكايدوك على متأيق أنا تسيروم وتهدراو علواخ كايدن وتهدراو منقست خولون طلبو سودانوين سلف زكايدو نقصت 10 تواريح بوتهدراو وجلخ من راح زنحا مسجاكر منقستي سلطانو نابسي بلا وغن كركب أساس لستقنت راي تريفو بزلو جزيو التسيفيلا وغن سلطان مسجاجر منقست مستركبه كسبب كل تشحن 24 ديمقراطياو مرجعات هاجر السودان كمرحيو يغون نمبر سلطان كبحت زدل زلو تهدراو وجله مسجاجر منقستي نزي ابزمت صور حزكاير تثبيت زغبرلو ناي مسجار مسرح نمتعنقافو يسرح كم زلو بحيالو وغنات ينقافيو مسرح مسجار سودان ناب ديمقراطياوي سيفيلاو سرعات بوتهدراو وجلن تتعنقفو اتهاجر نابتي ابز حلف 30 عامታት ዝነበረቶ ፖለቲካዊ ዲፕሎማሲያውን ቁጠባውን ተነጽሎ ክትወድቕ ከም ትኽእል ይትንተን بريزيدنت تركي طيب إردوان ናብ 3 ሃገራት ኣፍሪቃ ክበጽሕ ምዃኑ ጋዜጣ አልሑርያት ገሊጻ እቲ ፕሬዝዳንት ዑደቱ ኣብ 18 ጥቅምቲ በአንጎላ ጀሚሩ ኣብ ውሽጢ 4 መዓልታት ናብ ናይጀርያን ቶጎን ክበጽሕዮ علامة عدة بريزيدنت تركي ناب هاجرات معرب أفريقيا أب نقدي وفرن وتهدراو متحجازن زتكورة مخانيو تملكيتو أب حيالو هاجرات أفريقيا إجرام برازيلا تركي بفلاي مستن عبيت استراتيجيوان تبلن هاجرات نايز هاجور زمدن آن معبايا تسرح زلا
ኣብ ሶማል ወተሃደራዊ ማዓስከር ዘለዋ ቱርኪ ንኢትዮጵያን ሞሮኮን እውን ድሮን ዝርከቦ ዝተፈላለዩ ወተሃደራዊ ንዋት ሸይጥ ምህላዋ ይግለጽ። ቱርኪ ምስ ቀጠር ብምዃን ኣብ ወደብ ስዋኪን ናይ ሱዳን ወተሃደራዊ መደበር ብምህናጽ ህላዊኣ ኣብ ቀይሕ ባሕሪ ናይ ምውሓስ መደብ እውን ነይርዋዮ። እንተኾነት መደብ ምስ ውድኣት ስርዓት በሽር ተሰናኺሉ ይርከብ። ምስ ፍሕፋሕ ቱርኪ ናብ ሃገራት ኣፍሪቃ ዘስካኣ ግብፂ ብፍላይ ምስተን ከም ቀንዲ መተሃላለኽታ እትርአን ኢትዮጵያን ሞሮኮን ዝካየድ ዘሎ መሸጣ ድሮንን ካልእ ወተሃደራዊ ንዋትን ደው ክብል ከም ዝሓተተት መርበብ ሓበሬታ ኢጅፕት ኢንዲፐንደንት ኣቃሊሖ። زخبركم سمعتنا زينة أبستفدتمولو. إذاعة إرنا الدولية صوت أريتري مستقل. راديو إرنا ناصا دمص إرتراويان. جنا أدم أبرد إرنا. كمي تقنيو كبرات خاتلتنا نايلو متحستو مدب جنا أدام النهو ويني سليماني سناي مكتال. هذه إذاعة إرنا. هنا إذاعة إرنا الدولية. أبقنون قطعت محبراوي ميديا حدا من أسي نتي بفيديو زسنيو ملغتو كم محلالف التدغم اللامئتوي فتصم كاب أمري مهساس أبيت النياء قوال زي تملأت ودن ديا كستو دما زي تملأ وديخا إلو ندخل علوز مرت أسب زدالو وتحستو بزا نقوالن ستيتي زقوانات سبن انتاي كبل بواغا قوالن ستيتي فلسفن وكقرب دليو زي رد أكان حساب أخفتو مأتويو مستسعيبو زبلا حساب زخون يخون متححزون يبلون كابتوم لعل السوسا شح زبزحو نتي فيديو استخداتلو السبات دما بزيكا نتززلف زلون قليوم دما نتزلافن زلوهم تصرفن دقفن مالت أبقون نخالنا نو أبقون نخستو باز سمع أشحت رئيتوتاتن ناي دقف ملختاتن حدوكوا انتاي مالتيو قوال زي تملأت وديا الكازر بايلو زحتت قوال تخون ودي أي نبران قالسي بمزلاف هديتات زكاناونو أبالات ودباتن ناي فتحة قالستنون أب محبراوي ميديا أديوم توزرهم كابتوم دقفتن تختلتن فتحي زقوعزاز السرعات فتحي سلزي تتصبي نساتهم زبلوه أب قمت كي تخامالتيو اتلومي أب محبراوي ميديا إيرتراويان نحد حدكا بمزللاف مزرراف كابو زحلف مزقلامن أسمات مدوانن أديو تغزراء علم إنترنت اترفنا عنا نتوم محستون قداموت تقلقلتون حبرة سبات أب قداي محبراو خبري ردئيت ناتنتن والكاونتن كبير حاقوز قوز أحلفو ومن يحلفو من الله نتوم بزي عقمن فلتأتن كئلتن انتك أملو زلنا حبرة سبون سنة مكبار كبري حاليوتن باهلن امنت لنا الليلنا نسكف أبزوان زي إرتراويان كابتوم نطفات محبراو من رخبيتات انتك أم هزبي كوين اللونا معرزقن زمعبل زلو سنة مكبار مباهال ملواتن مكفالن حبريتا بمنصرو أبيناي درجالو الكا مستحسب حتو زفتريو ورز حفريو أسمعتنا سألن سبات كينو جبت حبريتا كمونخا بملعل نسخا كتبلو زدلخا حبريتان ملأختنا سنيخا ناب زدلخايو قزاتن زدلخايو علامان ملأختن يوعلالو اتكايدا أكايدا حق جاكا زغتل زلو يمثل محبراو ميدياون ناتو نيت أقما سرعتن حقاوي ناي معبال لوتن مسرحن زلو وكايدا مخانو يساحتالو أب محبرسب حيالو هجرات معراب إنترنت معرت جزيف ناي معبال لوتي أب من نبابرو أب مبحواك سب أو خبرن سنة مكبارنون زسكف وتسيت أريون يرنا لو اتغالسون معرت معباليو أسأل هو بات سبات إن العلكا من قصقاسهم إن قرصكا حميتا من قاد بمعرزي نعوز قاسي لومس ولدو مفتار كبابي كلتا 10 عامتات بليعو زلو مدرخ زمن إنترنت بسنكوفن زي حلافنتهون التححزا انت دا تتحيزو معرب لجو عنوتو كمز عبي تقمكيميو إرنا. هنا إذاعة إرنا الدولية.
ተጠቃማይ ማሕበራዊ ሚድያ ንምዃን ኣገባብ ኣጠቓቕማ ሓላፍነት ስነ ምግባር ደረት ምብዛሕ ሓበሬታ መሰል ከባቢ ይኹን ውልቀ ሰብ ምሕላው ጭቡጥነት ሓበሬታ ዝኣመሰሉ መሰረታውያን ሕግታት ብውሕዱ ምፍላጥ የድልዩ እቲ ውቅያኖስ ኢንተርነትን ትሕዝቱኡን ኣዝዩ ገፊሕ ስለ ዝኾነ ነብስኻ ንምድሓንን ካልኦት ንምድሓን ከምኡውን እንታይ ሒዝካ ትወፅእ ኣገዳሲ ስለ ዝኾነ ኣብዚ ውቅያኖስ እዚ ሜላ ኣተሓናብሰኻ ምፅባቕን ካብ ሻርክ ከዓ ምጥንቃቕን የድሊ ኢንተርነት ዝተባህለ ድንቂ ምህዞ ክመፅእ እንከሎ መንኮን ነዚ ሎሚ ዘለናዮ ኩንነት ዝገመቶ ነይሩ ኢንተርነት ዘደንቕ ተኣምራት ኣብ ምርካብ ዝተጣፍኡ ስድራ ቤታት ምስፋሕ ርክባት ደቂ ሰብ ካብ ጫፍ ንጫፍ ዓለም ትግባርን ባይታን ሰውራዊ ምንቅስቓሳት ኣተባቢዑ ኣብ ምድሓን ህይወት ምስፋሕፋሕ ንግድን ዝሓሸ ደረጃ መነባብሮን ዓብ ኣበርክቶ ኪርዩ ክፉት ሓበሬታን ሓላፍነት ዝጎደሎ ኣጠቓቕማ ኢንተርነትን ግን ምግሃስ ውልቃውነት ኣሳዕሪሩ ንጎ ዓቕሚ ዝውሕዶም ኣካል ሕብረተሰብ ብፍላይ እኳ መንእሰያት ይሓተና ኣሎ መብዛሕትኡ ኣብዚ እዋን እዚ ኣብ መንእሰያትን ትሕቲ ዕድመን ዝርአ ነብሰ ቅትለት መብዛሕትኡ ማሕበራዊ ሚድያ ዘተባብዑን ዝቕጥን ብስጭትን ምዃኑ መጽናዕትታት የረጋግጹ ኣብ 2017 ኣብ ዓዲ እንግሊዝ ብሓደ ትሕቲ ዕድመ ቁልዑን መንእሰያትን ዝሕግዝ ነፃ ማሕበር ኣብ ዝተገብረ መጽናዕቲ ካብ 2012 ክሳብ 2013 ኣብ ዝነበረ ዓመታት ጥራይ ምጥሓስ ውልቃዊ ፋይልን ኣካውንትን ማሕበራዊ ገጻት ብ87 ሚእታዊት ከም ዝዓበየ ክረጋገጽ ክኢሉ እቲ ካልእ ኣዝዩ ዘገርም ድማ ኣብ ካልእ ብኽኢላታት ስነ ኣእምሮ ዝተገብረ መጽናዕቲ ዝተረኽበ ካልእ ረኽበት እዩ ኣብ እምሮ ወዲ ሰብ ስምዒት ውርደት ልዕሊ ስምዒት ሓጎስን ሕርቃንን ኣብ እምሮ ሰብ ቀልጢፉ ከም ዝበጽሕን ዝለዓለ ስምዒት ከም ዝሕድርን ተረጋጊጹ ጭካኔ ኣብ ልዕሊ ካልኦት ሓድሽ ባህሪ ሰባት ኣይኮነን ምዕብሉን ክትቆጻጸሮ ዝኸብድን ሓይሊ ቴክኖሎጂ ዓጢቕካ ንሰባት ምህሳይ ወይ እውን መሰሎም ምግፋፍ ግና ነቶም ሰብኣውነት ዘይብሎም ኣተግበርቱ ደረት ዘይብሉ ናጽነትን ስልጣንን ስለ ዝህብ ኣዕናዊ ይገብሮ ሚልዮናት ብናይ ሓሶት ኣስማትን መንነትን ብጉልባብ ሓሳብካ ምግላጽ ብበሊሕ ቃላቶም ክወቁኻን ሚልዮናት ከዓ ንውርደትካ ተዓዘብቲ ይኾኑ ኣብዘን 20 ዓመታት ዕድመ ኢንተርነት ኣብቲ ናይ ባህሊ ግራትና ከም ሕብረተሰብ ንውርደት ከም ዘርኢ እናዞረና ሕፍረትን ሕስረትን ንዘርኢ ኣለና ይብሉ ምሁራት ማሕበራዊ ሚድያ ናይ ሕሜታ ዌብሳይታት ሕስሩ ወረዝ ሽቅጣ ናይ ማሕበራዊ ሚድያ ገጻትን ዩቲዩብ ቻነላትን ፖለቲካ ገለገለ እዋን ድማ ፈገራገር ዶኩመንት ካብ ሜሞሪ ማለት ሃከርስን መሰል ሓሳብካ ምግላጽና ንጥቀም ዘለና እናበሉ ክብሪ ሰባት ምዕናው ከም ስራሕ ሒዞም ኣለዉ በዞም ፈገራገር ካብ ዝተጣሕሱ ዶኩመንታት ማሕበራዊ ሚድያታት በብእዋኖም ኣሽሓት ውልቃዊ መልእኽታትን ኣሳእልን ፍሉጣት ሰባት ዝርከብዎም ፋይላት ክብሪ ሰብ ብዝግህስ መንገዲ ኩሉ ሰብ ክሪኦም ኣብ ኢንተርነት ቁልዓት ይኾኑ ንኹሉ ግዜ ድማ ክህልው እዮም ከምኒ ጄኒፈር ላውረንስ ኣመሰላ ከዋኽብቲ ሆሊውድ ንብረት ኣፕል ዝኾነ ቴሌፎናትን ድሕሪ ምትሕሳሱ ኣዝዩ ውልቃዊ ኣሳእል ብዘይወለንትእን ናብ ኢንተርነት ምዝርግሑ ይዝከር እዩ ካልኦቱም ብዙሓት እታ ነዚ ዝኣመሰለ ሕሜታ ዝነገደት ዌብሳይት ልዕሊ 5 ሚልዮን ክሊክስ ወይ በጻሕቲ ገጽ ረኺባ ነፍሲ ወከፍ ምጥዋቕ ሓደ ሰብ $1 ተምጽእ ሎሚ ንግዲ ረብሓ ብዋጋ ሕስረት ካልኦት ኮይኑ እቲ ዘገርም ኣብተን ኤሌክትሮኒካዊ መሳርሒታት ካብ ዝግበር ስርቂ ማለት ሃኪንግ ልዕሊ ዝኾነ ይኹን ነገር እቲ ኣብ ጉዳይ ውልቃዊ ህይወቶም ሰባት ዝተረኽበ መልእኽታት ወይ ሳእልዩ ዝያዳ ዕዳጋን ኣቓልቦን ረብሓን ዝርከበሉ ውልቃዊ ህይወት ሰባት እናሸጥካ ብዋጋ ውርደቶም ገንዘብ ምእካብ ስምዒት ወጽዓን ውርደትን ካልኦት ክርኢ ዝኽእል ሕብረተሰባዊ ቅርጽ ድማ እናዓነወዩ ሓድሽ ስርዓተ ንግዲ ንኽተለሉ ዘመን ኢና ዘለና ቀረብ ውርደት ሰባት ኮይኑ እቶት ከዓ ህዝባዊ ሕስረት እዩ ዝያዳ ነዋሪ ወይ ተነቃፊ ዛዕባ ሰባት ኣብ ዝዘርጋሕካ ዝያዳ ክሊክ ወይ ኣቓልቦ ትረክብ ዝያዳ ክሊክ ከዓ ዝያዳ ገንዘብ ይወለድ ኣብ ኣዝዩ ሓደገኛ ዓንኬላት ተሓሳስባት ይሽመም ምስ ነፍሲ ወከፍ $1 ወይ ዩሮ እትወልድ ክሊፕ ሰብኣውነትካ እናሸጥካ ብህይወትን ክብርን ሰባት ትጣላዕ ከም ዘለኻ እናዘንጋዕካ ረብሓኻ ትኸዕብት ሸውሃትን ኣቓልቦን ተኸታተል ትኸውን ብማዕሪኡ ትቐኒ ነዚ ሎሚ ንሪኦ ዘለና ምልክታት ዘይቅርዑ ኣካይዳ ሕብረተሰብ ብኢንተርነትን ማሕበራዊ መራኸቢታትን ናሃንጾ ዘለና ባህሊ እዩ
إذاعة إرنا الدولية صوت أريتري مستقل. راديو إيرنا ناصع دمص إرتراويان እቲ ብዘይ ንሕስያ ምውራድን ምዝላፍን ጾታን ዕድመን ዘይንሕፍ እኳ እንተኾነ ካብኡ ናብኡ ግን ኣብ ማሕበራዊ ገጽ ኤርትራውያን ናብ ኣዴታት ዝጸልኡ ሰባት ዝውንጨፍ ጸርፍታት ማዕልያ ይብሉን። ኣብዚ ንምስማዩ ዘሰክፍ ክንደይ ጸርፍታት ኣዴታት ኤርትራውያን ተቐቢለን እየን። ኣብ ፍጥረትን ኣካላዊ ቀውማን ስራሕን ሞያን ኩነታት መነባብሮን ጓል ኣንስተይቲ ወይ ኣደ ዝወርድ ዘሕፍርን ዘስሕቕን ገሊኡ ጸርፊ ዝመስል ዘይጸርፊ ብዕሉቅ ቋንቋ ቅለት ናብ ኣዴታት ምሽንጓግ ብተደጋጋሚ ይዝርአ። ኣብዚ እኳ ብሓፈሻ ንወላዲት ዝጸሉ ጥራይ ዘይኮነ ኣብ መዓልታዊ ህይወት ምስኣቶም ንዝነብራን ዝዓያን ዝቃለሳን ደቂ ኣንስትዮ እውን ብሓሳብ ምስ ዝፈላለዩ ብቐጥታ ዘውርድለን ዘለፋ እቲ ብዕሉግን ሕሱር መንፈሶም ዝሓስቦ ናይ ቅለት ቃላትን እዩ። ካብኡ ሓሊፉን ዝኾነት ብሓሳብ ዘይተሰማምዕቶም ጓል ኣንስተይቲ ብውልቃዊ ጾታዊ ጉዳይ ምጽላምን ምውንጃልን ኣልዕላ ቢልካ ክብሪ ዝትንክፍ ኣስማት ምጥማቕን እቲ መብዛሕትኦም ኣብ ማሕበራዊ ገጽ ዝነጥፉ ሰባት ዝመለኽዎን ደቂ ኣንስትዮ ንምብህራር ካብ ዝኾነ ይኹን መድረኽን ኣበርክቶን ካድማ ንምግባር ንነዊሕ ዝዕወተ ሜላ እዩ። ኣማሲኡ ድማ ብርእሰ ተኣማንነት ተጠቃምነት ማሕበራዊ ሚድያን ጸጋታቱን እወታዊ ሸነኹን ጥራይ ዘይኮነ ሲቪካውን ፖለቲካውን ማሕበራት ኤርትራውያን ኣብ ዳያስፖራ ብኩራት ደቂ ኣንስትዮ ዝረኣዮ ሕብረ ሓሳባት ዝጎደሎ ናይ ተባዕትዮ ዕቁብ ዝመስል ከምቲ ንሕብረተሰባትን ጌጋ ኣካይድኦምን ኣብ ጉዳይ ዓሌታዊ ኣድልዎ ጸቕጥን ዓመፅን ኣብ ልዕሊ ደቂ ኣንስትዮ መኽባር ሰብኣዊ መሰላት ብሓያል ድምፂ ብዙሓት ኣበየ ኩርናዕ ዓለም መንቋሕቋሕታ እተፈጥረ ጉዳይ ህዝባዊ ውርደት ማሕበራዊ መባሃሊታትን ዓብዪ ባህላዊ ሰውራ ዓጢቕና ክንንቀሳቐሰሉ ዘለና ጉዳይ እዩ። እዚ ድማ ካብ ውልቃዊ ተበግሶ ዝፍለም ፈለማ ኣብ ልዕሊ ኸመኻ ፍጡር ርህራህን ሓልየትን ዕጠቕ ኢንተርኔት ዝመጥወና ነገር እንተሎ ኣብ ድሕሪ ማሽናት ማለት ኮምፒውተር ወይ ቴሌፎን ወይ ታብለት ተሓቢእካ ክብርን ሰብኣውነትን ካልኦት ከተፍርስ ምትባዕ እዩ። እቲ ግዳይ ኣብ ፊትና ከም እተቐመጠ ሰብ ሓሲብና ንርአዮ እሞ ርህራህን ሓልየትን ክስዕረና እዩ። ቁኑዕ ድምፂ ሓልየት ወላ ብሓደ ሰብ ለውጢ ስለ ዝፈጥር ሸቃጦ ኢንተርኔት ክትዕዘቦ ንዝገብርኻ ውልቃዊ መሰል ሰባት ዝሃሲ ሳይበር ቡሊን ብምኹናን ሓሳብካ ብምጽሓፍካ ወይ እውን ሓንቲ ካልኢት ተድልያ ናይ ሪፖርት ቁልፊ ወይ ጥርዓን ብምጥዋቕካ ጥራይ እኳ ብንእሽቶ ንቑኑዕ ነገር ደው ምባልካ ርድኢት ብዙሓት ክትጸሉ ትኽእል ኢኻ። ብዛዕባ መሰል ሓሳብ ምግላጽ ብዙሕ ንዛረብ ኢና እንተኾነ ግን ብዛዕባ ሓላፍነትና ኣብ ምጥቃም ናይ ሓሳብካ ምግላጽ መሰልና ክንሓስብ ከድልየና እዩ። ኩሉ ሰብ ሓሳቡ ክስምዓሉ ደስ ይብሎ እዩ። ፍረ ዘለዎ ሓሳብ ከተካፍል ኣብ ምድላይን ኣቓልቦ ክትስሕብ ምዝራብን ዘሎ ገፊሕ ፍልሊ ግና ዓብ ግንዛቤ ዝሓትት ምዃኑ መፍላጥ ኣገዳሲ እዩ። ደርማሳዊ ምዕባለ ኢንተርኔት ናብ ዘይልክዕ ረብሓ ሓፋሽ ነውዕሎ ኣብ ምባሃሃልና ሓልየት ንዕጥቕ ንሓበሬታ ብጥንቃቐ ነኳማሳዕዮ ንዛዕባ ሰባት ብርህራሄ ንርአዮ ንነፍሲ ወከፍ ክሊክ ብርህራሄን ግንዛብን ንልኣካ ነቶም ሎሚ ኣብ ኢንስታግራምን ቲክቶክን ካልእ ገጻት ማሕበራዊ ሚድያን በቃውማ ቅርፂ ኣካላትን ኣከዳድናን ወይ እውን ኣዘራርባ ከምኡውን ጾታዊ ኣድልዎን መሰል መምራፅ ጾታዊ መዛምዲ ምስ ዘይወዲ ዓድኻ ዘይወዲ ውራጃኻ ዘይወዲ ሃገርካ ወይ እውን ዘይወዲ ሃገርኪ ተዛሚድኪ እናተባህሉ ዝዝለፉ ሰባት ዘዋርድ ነገራት ክንርእን ከለና ብስቕታ ምክትታሉን ርኢናዮ ጥራይ ምሕላፍን እውን ኣህላኽን ተጠቃምን እዚ ሕሱር መልእኽቲ ስለ ዝገብር ዝኾነ ነገር ከይበልካ ምሕላፍ ብተዘዋዋሪ ተሓባባሪ ዓመፅቲ ዝገብር እዩ። ስለዚ ወላ ንዓና ዘይጸሉ ነገር ይኹን ንመሰል ካልኦት ደው ምባል ብቑዕን ቁንዑን ሕብረተሰብ ኣብ ምህናፅ ዓብ ግደ ስለ ዘለዎ ካብ ክንዲ ስሒቕናን ተገሪምናን ወይ እውን ተጸይና ምሕላፍ ብቐጥታ መሰል ሰብ ዝገስ ሓበሬታ ኣለዎ ኢልና ብምሕባር ከምዚ መልእኽታት ዝነግዱ ሕሱራት ሰባት ብዋጋ ሰብ መነባብሮ ዘይመርሕሉን ብዘይተሓታትነት ዘይከድሉን ሕብረተሰብ ኣብ ምህናፅ ክሕግዘና እዩ። ሎሚ ሰላም ዕባሌ ኣብ ኩሉ ገጻት ማሕበራዊ ሚድያ ነዞም ከምዚ ዝኣመሰሉ ሰባት ካብ ሕሱር ተግባራቶም ደው ከነብለሉ እንኽእል መንገዲ ኣሎና።
ريبورت وي طرعن ابزبلو قام طويقنا مخنيات طرعنا تقيسنا مالت كابتو زلو مرجعات نقداينا زوكلال إلنا بمحبار وي بمتقوا نتسب زنور ويون سبقاو كبري تنكف ويون صوتاون هايمانوتاون تنقافا حبريتا زلو ونقر بدمتنا كنقاليو حيلون يهبنا إنترنت. إذاعة إرنا الدولية صوت أريتري مستقل. راديو إيرنا ناصا دمص إرتراويان. كبرت خاتلتنا نايلو متحستو إذا تكتاتلو تنحكم ينيرو أبز متسسومن بخال عرستغن راخبينا كساب شعو سسناين خلنا تحنكنيو. هذه إذاعة إرنا. هنا إذاعة إرنا الدولية. زخبركم تقاتلتنا نزس عزي تداليز نبرة حفشاوي مدباتنا أبسفتي مولو راديو إرنا.